ሓራይ ኣሰልጣኒ ፊሊሞን ሚዛን፣ እዚ መንእሰይ እዚ ወይ እዚ ተስፋ ሃገር ኮይኑ ዘሎ ኣብዚ እዋን እዚ ሓደ ካብቶም ኣብ ሓፂር እዋን ንኤርትራ ከስሚዎ ዝኽእሉ ብዓውዲ ኣትሌቲክስ ምዃኑ ዘመስክር ዘሎ ኣትሌት፣ መጀመርታ ክመፀካ ከሎ እንታይ ዓይነት ብቕዓት ሒዙ እዩ ናባኻ መፂኡ ከም መንእሰይ ማለት እዩ? እወ፣ መጀመርያ ነዚ ዕድል ተገዲስኩም ስለ ዝሃብኩምና ኣመስግን። ብምቕጻል፣ እዚ ትስፉው ኣትሌት ዮቤል ዘርኢት፣ ካብ ንጎ ናብ ንጎ እንዳዓንበበ ንሪኦ ዘለና ቆልዓ ክመጽእ ከሎ ድሌት ጥራይ እዩ ነይሩ። ኣቦኡ ብጣዕሚ እየ ዘመስግኖ። እቲ ናይ ወዱ ድሌት ክከታተል ነይሩ፣ እቲ ምዕባለታት ክከታተል ስለ ዝነበረ፣ መጀመርያ ናብቲ ከባቢኦም ዘለዉ ናይ ስፖርቲ ወከልቲ ከይዱ፣ "እዚ ቆልዓስ ከምዚ ድሌት ኣለዎ፣ ዘይተሰልጥንዎ?" ገለ ኢሉ ተወኪሶም ክቕበልዎ ግን ኣይከኣሉን። ድሕሪኡ ንስታዲየም መጺኡ ናባይ ምስ ኣምጽኦ፣ ኣጋጣሚና ተራኺብና፣ "እዚ ቆልዓስ ከምዚ ኣለዎ፣ ከምዚ ዘይትገብረለይ?" ምስ በለኒ፣ "እዋ፣ ንሕና ኣብዚ ንወፍር ዘለና ደይ ከምኦም ንኸነዕቢ ኢና" ኢልና ምስ ተቐበልናዮም፣ ኣብ 6 ወርሒ ለውጢ ከርእየና ጀሚሩ። ክመጽእ ከሎ ግን፣ እቲ ድሌት ነይርዎ እዩ። ንፉዕ ድጎዩ እውን ይመስሎ ነይሩ፣ ፈቐዶ በረኻ እዩ ድጎዩ ነይሩ። ኣብቲ ሳይንስ ኣትዩ ክሰርሕ ምስ ጀመረ ቁሩብ ክብድ ኢልዎ። ግን ካብ ንግሆ ናብ ንግሆ ድሌቱ እናወሰኸ ይኸይድ ነይሩ። ክገብር እየ ናይ ምባል ከዓ ልዑል ዓቕሚ ስለ ዝነበሮ ኣብ 6 ወርሒ እዩ ክጎይ ከም ዝኽእል ብቕዓት ኣርእዩና ማለት እዩ። ኣብ ከባቢ 8 ወርሒ ገለ ምስ ገበርና ክንፍትኖ ኢልና ኣብ ገለ ውድድር ኣእቲናዮ። ኣዕጋቢ እኳ ተዘይኮነ ግን ተስፋ ዘለዎ ውፅኢት ኣርእዩና። ናይ ሻድሻይ፣ ታሽዓይ ገለ ውፅኢት ምስ ኣርኣየና ብድሕሪኡ ክንቅፅል ጀሚርና። ኣጋጣሚ ኮይኑ ኮሮና እውን ናቱ ግደ ገይሩ እምበር፣ እዚ ሕጂ ምፅኡ ዘሎ ዓወታት ቀዲሙ መምፅኦ ነይሩ። ኮሮና ምስ ኮነ በገገዛና ኢና ከይድና፣ ከምቲ ክገልፆ ዝፀንሐ እሱ ብገዛና ኮይንና ግን ኣይዓረፍናን። ከም ጋንታ፣ እቲ ምእካብ እዩ ተኸልኪሉ ነይሩ እምበር በብዘለናዮ ፕሮግራም ንሰርሕ ነይርና። ብድሕሪኡ ካብ ኮሮና እቲ ትሬን ምስ ተፈቕደና ግን እንደገና ንድሕሪት ተመሊሱ። ቁሩብሲ ዝንብል ኢሉ። ብድሕሪኡ ከም ሓድሽ ኢና ሰሪዕናዮ። ንኣብነት ክመጽእ ከሎ ቅድሚ እቲ ካብ ገጹ ክመጽእ ከሎ፣ ድሌት ዝነበሮ ግን እቲ ሲስተም ዋላ እቲ ቴክኒክ ዘይፈልጥ ነይሩ። ብድሕሪኡ ኮሮና ኮይኑ ገዝኡ ኮፍ ምስ በለ ኸኣ፣ ፕሮግራም እኳ ንህቦ እንተነበርና፣ በይኑ ይጎዩ ስለ ዝነበረ ልዕሊ መጠን ይሃልኽ ነይሩ። ሕጂ ኣብቲ ናቱ ጉልበት ደኺሙ መጺእና። ሕጂ ካብቲ እንታይ፣ ካብ ትሬን ኣርሕቕ ኣቢልና ሪካቨር ጌርና ወይ ከዓ ከምዚ ጉልበቱ ከም ዝምለስ ጌርናዮ ማለት እዩ። ብድሕሪኡ ኢና ናብ ፕሮግራም ጀሚርና። ፕሮግራም ጀመርና ሽዑ ከምቲ ክግለጽ ጸንሐ ከረን እዩ ተኻይዱ። መጀመርያ ኮሮና ክፍት ዝበለ ውድድር ኣብ ከረን ሻድሻይ ወፂኡ። ሓደ ኣትሌት ክገብሮ ዘለዎ ፕሮግራም ክበሃል ከሎ ብትግርኛ እንታይ ይበሃል ማለት እዩ? ክሰርሖ ዘለዎ ናይ ልምምድ ኣገባባት ማለት እዩ። ወይ ክሰርሖ ዘለዎ ናይ ልምምድ ርሕቐት ማለት እዩ። ሕጂ ኣብ ግዜ ኮሮና በብዘለናዮ ልምምድ ንገብር ነርና። ነቲ ልምምድ ዝኸውን፣ ፕሮግራም ንብሎ ዘለና እቲ ልምምድ እዩ። እቲ ልምምድ ንኣብነት 1000 ክንድዚ፣ 1 ደቂቕ ክንድዚ በረኻ ሰዓትን ገለን ንምባል እዩ። ሕጂ፣ ኣብ ገዛ ከለዉ ንብሎም ከለና ብስምዒት ስለ ዝጎዩ በይኖም ከዓ ስለ ዝኾኑ በቲ ዝወሃቦም ሰዓታትን ግዜያትን ኪሎ ሜተር ማለት ብስምዒት ጉልበቶም ክሳብ ድመውት እዮም ዝኸዱ። ድሓር ናባኻ ክመፁ ከለዉ ሓይሎም ደኺሞም መፁ። እንድሕር ሓይሎም ደኺሞም መፁ ሓደ ኣትሌት ከዓ ብዝተፈላለየ ሕማማት ይጥቃዕ፣ ብሰዓል፣ ብናይ ጅማት ምትሓዝ፣ ስትራቦ፣ ብዝተፈላለየ። ስለዚ ነዚ ንኸተጥፍእ እንታይ ትገብር? ካብቲ ክቕፅሎ ዝግባእ ልምምድ ኣውፅእ ኣቢልካ ነቲ ሕማም ክሕዊ ዝኽእል፣ ነቲ ጉልበት ጠፊኡ ዘሎ ክመልስ ዝኽእል ልምምድ ትህቦ ማለት እዩ። ሽዑ ጉልበቱ ምስ ተመለሰ ባዕሉ እዩ ዝነግረካ፣ ክህውኸካ ጅምር። ብድሕሪኡ ከም ሓድሽ ካልእ ዓይነት ናይ ልምምድ ኣገባብ ትሰግር ማለት እዩ። ነዚ ምባል እየ ፕሮግራም ዝብሎ ዘለኹ። እዚ ቆልዓ እዚ ሽዑ ሻድሻይ ወፂኡ ምስ መፀ፣ ኣነ ይረኣየኒ ነይሩ። ብፍላይ ሰለስተ ቆልዑት ኣለዉ፣ ክልተ ቆልዑ ኣለዉ፣ ሕጂ እውን ብድሕሪኡ ተሪፎም ዘለዉ ደድሕሪኡ ዝስዕቡ፣ ክመፁ ከለዉ ሒዘ ይረኣየካ እዩ፣ ይረኣዩኒ ነይሮም። ናቱ ሕጂ እንታይ ፍሉይ ነገሩ ቀልጢፍና ጥራይ። ብድሕሪኡ ኣብዚ ሰሪሕና ብግቡእ ምፅራያት ክግበር፣ ናይ ዞባ ማእኸል ውድድር ክብድ ዝበለ ውድድር እዩ። እቲ ኣብ ዞባና ዝካየድ ውድድር ኣብ ዞባ ማእኸል ልዕሊ ትሽዓተ ኣሰልጠንቲ ኣለና። ካብዞም ትሽዓተ ኣሰልጠንቲ ብውሑድ ንሓንቲ ውድድር ንኣብነት እዚ ኢዮቤል ዘርኢ ዝጎየላ ውድድር 1500 እንተልና ሰለስተ ሰብ እዩ ዘፍቅድ ብሃገር ደረጃ ንዞባ ማእኸል ዝውክሉ። ነዞም ሰለስተ ሰብ ዘፍቅዱ ንክንረክብ ግን ናይዞም ትሽዓተ ኣሰልጠንቲ ብውሑድ ሸሽዱሽተ ሸሸውዓተ ሰብ ኢና ነወዳድር። ልዕሊ 36 ክሳብ 42 ሰብ ንብል ኣለና ኣብ 1500። ካብዞም 42 ሰብ ስዒርካ ክትሓልፍ ክትክእል ኣለካ። ኢዮቤል ዘሪት ሕጂ ኣብዚ ብሉፅ ነገር ናቱ ነዞም 42 ሰብ ስዒሩ እዩ ዝሓልፍ። ኣብ ገና ኣብቲ ናይ ሃገር ምስ ከደ ከዓ ምስቶም ከምኡ ካብ ሽዱሽተ ዞባታት ተፃርዮም ዝመፁ እዩ ዝወዳደር። ካልእ ናይ ኢዮቤል ዘሪት ፍሉይ እንታይ እዩ? ባዮሎጂካል ኤጅ ወይ ከዓ እቲ ናይ ተፈጥሮ ኤጅ ተወለድካሉ ዕድመን ናይ ትሬን ዕድመን ዝበሃል ኣሎ። እቶም ምስኡ ዝጎዩ ዘለዉ ብምሉኦም እቶም መወዳድርቱ ወይ እቶም ዝስዕሮም ዘሎ ሰባት ናይ ልዕሊ ናይ ትሬን ዕድመ ናይ ልዕሊ 8 ዓመት ዘለዎም እዮም። 8 ዓመታት ትሬን ጉያ ብሓንቲ ዓመት ኣይመፅእን እዩ። ዕድለኛ እንተዘይኮንካ 4 ዓመት ኣድልየካ፣ 6 ዓመት ኣድልየካ፣ ካብኡ ንድሕሪት እቲ ናይ ብቕዓት ዝመፅእ። ናይዚ ቆልዓ እዚ ግን ምስዞም ብኸምኡ ዝመፁ ን8 ዓመት እሞ ብዕድመ እውን ልዕሊ 20 ልዕሊ 18 ዝኾኑ እዩ ዝወዳደር ዘሎ። ስለዚ ነዚኦም ስዒሩ ኸይዱ ኣብዚ ዞባ ማእኸል ዘሎ ከበድቲ ውድድራት ስዒሩ ኸይዱ ኣብ ናይ ሃገር ከዓ ምስ ብሃገር ደረጃ ዝመፁ ኣዝዮም ብዕድመ ብናይ ዕድመ ናይ ትሬን ዝበሰሉ ሰባት እዩ ዝወዳደር። ዋላ ንዕኦም እዩ ዘገርሞም ሓደ ሓደ ግዜ ዋላ ኣብ ፀወታ ዝጥቀመሉ ታክቲክ ዘለዎ ድፍረት። ስለዚ እዚ እዩ ፍሉይነት ናይቲ ቆልዓ። ካብኡ ዓዲ ቀይሕ ምስ ከድና ከምቲ ዝተባህሎ ኣብ ትኽክል ዕድመ እዩ ንሱ 16ን 17ን 6 ወርሕን ገይሩ ነይሩ። ኣብ ክልቲኡ ከዓ ወርቂ መዳልያ ኣምፂኡ መፂኡ ዕድላት ረኺቡ ማለት እዩ ናይ ዛምቢያ። ኣብ ዛምቢያ በታ 6 ወርሕን ነቶም ዶኩሜንት እንዲ ዝዛረብ ነቶም ትሬን ኤጅ ልዕሊኡ ዘለዎም ናብ ትሕቲ ዕድመ ከእትዎም ከለዉ ንዑ ግን ንልዕሊ ዕድመ ንልዕሊ ናብ ናይ መንእሰያት እዮም እትዮሞ። ብዝኾነ ንሕና ናብኡ ስለ ዝኾነ ዕላማና ከዓ ፀገም ዘለዎ ነገር ኣይኮነን። ከምቲ ክገልፆ ዝፀንሐ እሱ ከዓ ከቢድ ውድድር እዩ። ናይ ምብራቕ ኣፍሪቃ ዝኸበደ ውድድር እዩ። ሻድሻይ ወፂኡ መፅዩ። በዚ ዝመፁ ዕድል ከዓ ናይ ግሎባል ዝበሃል ናይ ማናጀር ዕድላት ዝፈጥር ኣብ ኤሮጳ ከዓ ንግዚኡ ብምባል ዕድመ መፂና ወኪልና ከዓ ንኤሮጳ ከድና ንፖላንድ፣ ዴንማርክ ገለ ውድድራት ነይርዎ። ኣብኡ ከዓ ከም ዝግለፅ ፀንሐ ናይ ሃምስትሪንግ ፀገም ኣጋጢማቶ ነይራ። ናይ ኣንሰጊሩ ከዓ ቀዳማይ ወፂኡ ንሃገሩ ተመሊሱ ማለት እዩ። ልዕሊ ኩሉ ናይዚ ቆልዓ ፅቡቅ ነገሩ ፍቅሪ ሃገር ኣለዎ። ከምዚ ዕድላት ናይ ኤሮጳ ረኺበልካስ ካልእ ማሊ የለን፣ ካልእ ይረኣዩ። ስለዚ ብግቡእ ኤሮጳኡ በፂሑ ንመጀመርያ ግዜ ኤሮጳ ዝኸይዱ ካብ ኣፍሪቃ ንኤሮጳ ይኸይዱ። ከም ቆልዓ ከማን ኣይተቐሸሸን። ኤሮጳ ሪኤ ክሳይ ኣይገበረን። ዳይሬክት ንትሬን እዩ ቀልጢፉ ተመሊሱ ንዓዱ። ኣጌንዛ ትበሃል ዳላ ናይ ወርልድ ሻምፒዮን ምስ ተኻየደት ከዓ እዛ ናይ ወርልድ ሻምፒዮን ሕጂ ደረጅኡ ኣብ ሓሙሻይ ሻድሻይ እዩ ነይሩ። እንታይ እታ ፀገም ኮይና መስለካ? ኣብቲ ዝተወዳደሩሉ ሓወልቲ ነይሩ። ሕጂ ኣይፈለጦን፣ ፊኒሽን ምዃኑስ ኣይፈለጦን። እሱ ከምቲ ስፒድ ዝሕል ዝበለ ስለ ዝኾነ ቀልዲሙ እዩ ዝጅምር። ገና ኣለኹ ተጠውየ ክጅምር እናበለ ከሎ ቅድሚ እታ ሓወልቲ እዮም ንሶም እታ ፊኒሽን ጀሚሮማ። ዛትስ ዋይ እዩ ሻድሻይ ወፂኡ። ናይ ሓንቲ ሰከንድ እያ ብሓንሳብ እዮም ኣትዮም። ዝገርም ውፅኢት እዩ። ብድሕሪኡ ክሳብ ሕጂ ልዕሊ ሽዱሽተ ሸውዓተ ማናጀራት እመፁና ኣለዉ። ኣይወዳእናን ንሕና ግን ንምንታይ ክዓቢ ኢና ንፅበዮ። ብ3500 ጥራይ ኣይኮን ናትና ድሌት። ናይ መወዳእታ ዕላማና ናይ ኢዮቤል ዘርኢት ወይ ዝበለፀ ንሕና ክንከዶ ንኽእል ሕጂ ኢና ንጅምሮ ዘለና። እንታይ እሱ ከዓ እቲ 5000 ዝበሃል እዩ። 5000 ዝበሃል ፊልዲ 10,000 ብዘርእሰናይ ፅቡቕ መዳልያ ኣለና፣ ተዘካሪት መዳልያ። 5000 ንፉዓት ምፅራይ ዝሓልፉ ሻድሻይ፣ ሻብዓይ፣ ራብዓይ፣ ሓምሻይ ዝወፁ ኣትለታት እውን ኣለዉና። ምሳና ድጎዩ ዝነበሩ ንሕና እናጎየና ማለት እዩ። ነታ ብ5000 ደየምፃናያ ኣብ ማራቶን እውን ከምኡ ኣለዉ፣ ከምፅዋ ክእሉ እዮም። ኣብ 5000 ግን እታ ደይመፀ ደላ መዳልያ ብኢዮቤል ክትመፅእ ኢና ንሰርሕ ዘለና። ሕጂ ነዚ ከማልአልና ዝኽእል ማናጀር መን እዩ ኢና ንብል ዘለና። ካልእ ፀገማት ኣሎ። እዚ ቆልዓ እዚ ውድድራት ዳ ዝወዳደር ገለ ዝገብር ዘሎ እምበር ዝኾነ ዝረኸቦ ረብሓ ይብሉን። 24 ኪሎ ሜተር ንመዓልቲ እዩ ዝመላለስ። ብጥዒት ዘይኮነት ብሽክለታ። ከይቆረሰ እዩ ካብዚ ዝኸይድ። ኣባሻውል ከምቲ ኩሉ ግዜ ነመስግና ናይ ጁባ ትገብረሉ እያ። እኹል ግን ኣይኮነን። ስለዚ ንሕና ኣብቲ 5000 እዩ። ነዚ ዕላማ ጌርና እናሰርሕና ከዓ መምዘኒ ብቕዓት ተባሂሉ ከዓ ንኦሎምፒክ መምዘኒ ብቕዓት ተባሂሉ ውድድር ተሰሪዑ ከም ተዳለናያ መሰረት ከዓ ተሳቲፍና ኣብዚ ናይ ትማሊ 5000። ሕጂ ኣብ ሰዓታት ቁሩብ ምግርጫው ኣለና። ብትኽክል ዋላ እሱ በቲ ናቱ ሰዓት ዋላ ብናይ ደገ ዝነበሩ ብዙሓት ሰባት ሰዓት 3:59 4:00 ሃሪሞ ኢና ንብል። ሃገራዊ ፌደሬሽን ብዝሓዞ ሒዘዮ ዝብሎ ሰዓት ግን 4:01 እዩ ዝብል። ናይ ደያኑ ብዙሕ ግዜ ፀገማት ኣለና። ኣብ ባረንቱ ተራእየ ብዙሕ ፀገም ኣሎ። በቃ ክገልፆ ዘይደሊ ሕጂ ተቐቢልናዮ፣ ሕጊ ስለ ዝኾነ ተቐቢልናዮ። ሕጂ ግን መለክዒ ተዋሂብና ዝነበረ ሃገራዊ ፌደሬሽን ግን 4:10 ሰኮንዶ፣ 14 ደቂቕን 10 ሰኮንዶ እንዳኣተወ ኳሊፋይድ ወይ ከዓ ናብቲ ናይ ኦሎምፒክ ዘሎ ዕድላት ሲ ዕድል ክንህቦ ኢና ኢሉ እዩ ሰዓት ሂብና። ንሕና ግን ንዑ ኣይተፀበናን። ነቲ 10 ሰከንድ እዩ ኣጉዲልዎ እዚ ቆልዓ። 14:00፣ 13:59፣ 14:01 ኣብዚ ዘሎ ሰዓታት ኣትይዎ ብጣዕሚ ዘሰንብድ እዩ። ተባቢዖሞ ሽልማት ረኺቡ። እዚኣ እያ እታ ቀንዲ ዕላማና ሕጂ። ምስ ኩነታት ናይ ዓድና ኣልቲትዩ ምስ ዘለና ናይ ቁጠባ ፀገም ፐርከ ኢዮቤል ዘርኢት ኣብ ሰዓት እዚ ኣነ ብመኪና ገይረ ኣብ በዓል ድባርዋ፣ ኣብ በዓል ጊንዳዕ ወይ ከዓ ሓጋዝ እየ ትሬን ከስርሖ ዝግባኣኒ። ንምንታይ ስፒድ ሰሪሑ፣ ስፒድ እዩ ፀገምና ኣብዚ ዓዲ ዘሎ። ኣብ መወዳእታ ኩሉ ግዜ ኤርትራውያን ኣትለታት ኣበይና ንድሕር ኢልካ ስፒድ። ፀገምና ከዓ እንታይ 24 ሰዓት ኣብ ኣስመራ ኢና ንሰርሕ። ኣስመራ ከዓ ልዕሊ 2400 ልዕሊ ፅፍሒ ባሕሪ ኢና ዘለና። ሓደ ሓደ ግዜ በዚ ውፅእ ኢልና ንሰርሕ ክሳብ 2600 ልዕሊ ፅፍሒ ባሕሪ ንሰርሕ ኣለና። ስለዚ ኣብዚ ስፒድ ክመፅእ ኣይኽእልን ወይ ክነቃፅሎም ኢና ነቶም ቆለውዕ ማለት እዩ። ሕጂ ሓደ ሓደ ንፍትኖ ፈተነታት ኣሎ። ካብ ወለዱ ዋፂና ገለመለ ድባርዋ ንኸይድና ግን እኹል ኣይኮነን። እዚ ፀገማት እዚ ኣለና። እዚ ስለ ዝኾነ ኢና ነቲ 1500 ሸለል ንብሎ ዘለና። ኣብቲ ሓሙሽተ ከነድምዕ ኢና። ሕጂ እንድሕር 14 ባዶ ባዶ ሃሪሙ ኣብ ኤርትራ ኣብዚ ኣልቲቱድ ዝንብሎ ዘለና እሞ ሕጂ ንሓትት ኣለና። ቁሩብ ሓገዛት ናይ ገንዘብ ሓገዝ ንሓትት ኣለና። ዝተፈላለዩ ደገ ዘለዉ ኤርትራውያን ኣብዚ ዓዲ ዘለዉ ሰብ ጸጋ ንልምን ኣለና። ምልማን እዩ ዝበሃል። ንምንታይ እንተልካ እዚ ቆልዓ እዚ ሕጂ ኣበይ እዩ ትሬን ክሰርሕ ዘለዎ? ሕጂ ልክዕ ክወርድ ኣለዎ፣ ኣልቲቱድ ንታሕቲ ክወርድ ኣለዎ። እቲ ናቱ ዘሎ ኦክሲጅን ቪኦ ማክስ ዘውፅኦ ክዕቀን ክኽእል ኣለዎ። ነመስግኖ ሰብ ኣሎ። ጋርሚን ተድልዮ ነይራ። ጋርሚን ኣጋጣሚ ሓደ ሰብ ሚስተር ፐር ዝበሃል ፈቲሕልና ኣሎ። ሕጂ ናብዚ ኢና ንሰግድ ዘለና። ጋርሚን ዝበሃል ሰዓት ኮይና ናቱ ሄርቲቪት ዘጥፍኦ ካሎሪ ኣገይን ዝኸዶ ዘሎ ኪሎ ሜተር ቪኦ ማክስ ናቱ ብሌድ ቴምፕሬቸር ትዕቅነልና መሳርሒ ማለት እዩ። በርከ ሕጂ ናብቲ ናይ ዓለም እንድሕር ንኣቱ ኮይና በቲ መባእታዊ ሳይንስ ጀሚርና ኣብቲ ዝለዓለ ሳይንስ ክንበፅሕ ክንክእል ኣለና። እዚ መንእሰይ እዚ ስጋዕ ክንደይ እዩ ንኤርትራ ኣብ መጻኢ ከስምያ ኢልካ እስከ በቲ ኣመዝጊብዎ ዘሎ ዓወታት? እዚ እንታይ ይመስለካ? ስፖርት እንድያ። ስፖርቲ ናይ ጻዕሪ ኣለዎ፣ ናይ ፈጣሪ ነገር ከ ኣሎ። ሕግዘካ መዓልትኻ ክህበካ ክኽእል ኣለዎ። ንሕና እቲ መዓልቲ እንተሂብና ንሕና ብዛዕባ ጉያ ናቱ ዘጠራጥር የብልናን። ንምንታይ ኢና እቲ መዓልቲ ንብሎ ዘለና? ጥዕና ከምዚ ንብሎ ዘለና ኣብ በሪኽ ብራኸ ስለ ንሰርሕ ዘለና ንባዕሉ ከምዚ ዓይነት ትሬን ሰሪሑ 12 ኪሎ ሜተር መፂኡ 12 ኪሎ ሜተር ይምለስ። ብሳይክል ክኸይድ ከሎ ዘጋጥም እንጅሩ ኣሎ፣ ንባዕሉ ሓደጋ ናይ መኪና ኣሎ፣ ንፋስ ምውሳድ ኣሎ። እዚታት እዩ ፀገምና እምበር እዚ እንድሕር ተወጊዱ ዘጠራጥር የለን። 100 ካብ 100 ሲ ኣብዚ ኦሎምፒክ እዚ ተሳቲፉ ኣብ ደሓን ደረጃ ክወፅእ፣ ኣብ ዝመፅእ ወርልድ ሻምፒዮናን ኦሎምፒካትን ግን ኣብ መዳልያ ኣትዩ ክሳብ ሪከርድ ክሰብር ይኽእል እዩ። ሪከርድ ክሰብር ይኽእል እዩ። እናሃንፆ ኢና ዘለና ነዚ ቆልዓ ክቕፅል ክኽእል ኣለዎ እቲ ህንፀት። ፀገም ከኣ ኣሎ ዓድና። ሕጂ ብዚ ምስ ኣብፃሕካዮም ፃ ኣቢልካ ንኻልእ ኣሰልጣኒ ሃቦ ተመሪፁ ኣሎ ምባል እዚ ንቕበሎ ኢና ንሕና። ዋላ ኦሎምፒክ ዘይኣተወ እዚ ቆልዓ እዚ እውን በዚ ምኽንያት እዚ። እዚ ቆልዓ እዚ ካብ ብህፃኑ ንሕና ክነምፅኦ ፀኒሕና። ሕጂ ብዚ በፂሕና ዘለና ሓደ ዘይፈልጦ ኣሰልጣኒ፣ ኣሰልጣኒ እየ ብምባል ቦርሳ ሒዝካ ስታዲየም ብምምላስ ጥራይ ከሰልጥኖ ኣይክእልን እዩ ነዚ ቆልዓ እዚ። ሕጂ እዚ እቲ ፕሮብሌም ናትና ዝኸውን ዘሎ እምበር እዚ ቆልዓ እዚ ኣብ ዝመፅእ ዘሎ ዓመታት ኣለዉ ዝስዕብዎ ከምኡ ዓይነት ብቑዓት። ዋ፣ ብኦሎምፒክ ዝጠፊእና ዘሎ ትራክ እምበር ንመልሶ። ማራቶን ጥራይ ከይድ ዘሎ ኣትለት ዋ፣ ንዑ እዚኦም እምበር ትራክ ክጎይ እዩ። ስለዚ ናይ ትራክ ብሉፃት ሰባት ኢና ኣምፂእና ዘለና። ኣብዚ ኣብ ሓፂር እዋን ከምዚ ዓይነት ኣትሌታት ክትረክብ ምኽኣልካ ንባዕልኻ ከም ኣሰልጣኒ እንታይ ዓይነት ስምዒት ይስምዓካ ኣሎ? እንታይ ዓይነት ተስፋታት ከ ትሰርሕ ኣለኻ? ብትኽክል ክሳብ ሕጂ ከይተሓለሉ ምሳና ዝኸዱ ወለዲ ኣለዉ። እቶም ኣትሌታት እውን ኣለዉ። ገለ ብዙሕ እዩ እቲ ኩነታት እናፀንከረ ክኸይድ ከሎ ተርፍ ሰብ ኣሎ። እንሀለ ድሕሪ ቁሩብ ዓመታት ከዓ ብኢዮቤልን ብዳዊት ሄኖስ ሃብቶም እዚኦም እቶም ንኢዮቤል ፍሉይ ኮይንና ንዛረበሉ ዘለና ኢና እምበር ካብቶም ሽዑ ከምኡ ዝበልናዮም ናሽናል ቲም ዝወከሉ ክሮስ ዝሰዓሩ በዓል ሚልዮን ኣብርሃም ሻምፒዮን ዘበሉ ብዙሓት ኣለዉና። ሕጂ እውን ብዞባ ደረጃ ብዞባ ማእኸል ደረጃ ዝበዝሕ ውድድራት ኣብ እንግድዓ ናይ ጋንታና እያ። ኣብቲ ሽዑ ቆልዑ ዝበሃሉ ዝነበሩ እንግድዓ እያ ዞባ ማእኸል ተሰኪማ ትኸይድ ዘላ። ስለዚ ነዚ ንክንበፅሕ ግን ሕጂ ዓወት ክትዛረቦ ቀሊል እዩ። ከቢድ ፃዕሪ ኢና ሓሊፍና። ንኣብነት ኣነ ከም ኣሰልጣኒ ንግሆን ምሸትን ኣብ ስራሕ እየ ዘለኹ። እቲ ማሕበራዊ ህይወት ምስ ስድራኻ እውን ሓደ ሓደ ግዜ ትጋጮ ኢኻ። ብዙሕ ነገር ኣሎ፣ ናይ ቁጠባ ኣሎ፣ ንግሆን ምሸትን ኣብኡ እዩ። ንሕና እታ ክለብ ኣባሻውል ብዓቕማ ትገብረልና እንተዘይኮይኑ ዝኾነ ኣታዊ የብልና። ንሕና ግን ነዚ ክንበፅሕ በቃ ራእይ ስለ ዝገበርና ንኩሉ ገዲፍና፣ ምዝንጋዕ ገዲፍና፣ ጥዑይ ምክዳን ገዲፍና፣ ምስ ሰብ ምዕላል ገዲፍና ናበይ ኢና? ንኣርባዕተ ሓሙሽተ ዓመት ንግሆን ምሸትን ኣብ ስታዲየም ኢና ተመላሊስና። ውፅኢቱ ከዓ ሕጂ ንሪኦ ኣለና። ስለዚ ከቢድ ፃዕሪ ኢና ሓሊፍና፣ ከቢድ። ንሰሙን ካብ 135 ክሳብ 150 ኪሎ ሜትር ይሰርሑ በዓል ኢዮቤል። ንሰሙን እየ ዝዛረበካ ዘለኹ። ስለዚ ንግሆን ምሸት እዩ። ናይ ንግሆን ድሕሪ 12 ኪሎ ሜትር ሰሪሖም፣ ናይ ምሸት ከዓ 10 ኪሎ ሜትር ኣላቶም። ኣለኻ ንስኻ ከዓ ኣብኡ። እዚ እንድሕር ጌርካ ንግሆን ምሸትን ቀዳም ናይ ምሸት ትሰርሕ ኢኻ። ኢንክሉድ ቀዳም ናይ ምሸት። እንደገና ድርፎ ትኸዶ ትሬን ኣሎ። ወኪድባ ትኸዶ ትሬን ኣሎ። ዓዲ ጓዕላ ትኸዶ ትሬን ኣሎ። ብብሽግለታ እዩ ዝኹሉ። ነዚ ምስ ወዳእኻ፣ ነዚ ነገር እዚ ጠርኒፍካ፣ እንታይ ውፅኢት ኣምፂልካ ርኢኻ ከዓ መሊስካ፣ ነቲ ናይ ሰሙን ክሰርሕ ከዓ ሰንበት ጥራይ ግዜ ዘላትካ። ሰንበት ሕጂ ነቲ ናይ ማሕበራዊ ፋሚላዊ ጉዳይ እንተዘይገዲፍካ ክትሰርሖ ኣይትኽእልን ኢኻ ፕሮግራም። ስለዚ እዚ ቀሊል ከይመስለካ፣ ንኣርባዕተ ዓመት ኢና። ወረ ገሊኦም ስድራናስ ተባኢሶምና እዮም ዘለዉ። መርዓ ኣይከድናዮምን፣ ሕፅኖት ኣይከድናዮምን፣ ሓዘን እንተኾይኑ ክትተርፍ ኣይትኽእልን ኢኻ። መጀመርያ ዝተሰርሐ ስራሕ እንታይ እንተልካኒ ፍቕሪ እዩ። ኣብ ርእሲ ኣሰልጣኒ፣ ኣሰልጣንን ጎያይን ዝበሃል የለን። መዓስ እያ እሳ መስለካ? ፕሮግራም ጅምር ምስ ኣበልና ኣነ ኣሰልጣኒ እየ፣ እሶም ጎየይቲ እዮም። ካብ ፕሮግራም ወፃኢ ግን በቃ ኣነ መዘንኦም እየ። ብሕማም የቋሪፀ እምበር ቀሊል ጎያይ ነበርኩን፣ ሃገር ዝውክል መዳልያ ዘምፅኣ ጎያይ እየ ነይረ። ስለዚ ኩሉ ስለ ዝፈልጦ ውድእ ምስ ኣበልና ትሬን ግን ኣትሌት እየ ኣነ። ምስኦም ስረሽ ንሰርሕ፣ ምስኦም ሻሂ ሰቲ፣ ገዛ ይመፁኒ፣ ሓደ ሓደ ግዜ እውን ክፅግም ከሎ ገዛ ሒዙ እዮም ዝኸይድ ኣትለታት ኣለዉ። እዚ እንታይ ሕዲርሎም ነቶም ቆልዑ መስለካ? ኣክንዲ ኣሰልጣኒ መፂኡ ኢሎም ሸበድበድ ድብሉ፣ ኣሰልጣኒ መፂኡ ኢሎም ክሕጎሱ። ድሃብካዮም ፕሮግራም ከዓ ወይ ናይ ትሬኒንግ ልምምድ ከዓ ብግቡእ ንኽሃርሙ ከዓ ሓጊዙ። እዚ ስለ ዝኾነ ከዓ ከምቲ ንሪኦ ዘለና ከዓ ካብቲ ናብቲ ኣሰልጣኒ ኣይከዱን። ፀገም ኮይኑ ዘሎ እኮ እንታይ እንተልካኒ ምሳኻ ጅምር 2 ዓመት ፀንሕ እሞ መሊሱ ናብ ሓደ ኣሰልጣኒ ኸይድ። ስለምንታይ? እቲ ውህደት ስለ ዘየለ። እዚኦም በዚ ተዋሂድና ስለ ዝኸድና ግን ዝውፅኢት ረኣዩ። ሕጂ፣ ኣብነት ዮቤል ዘርኢት ብሉፅ፣ ኣዝዩ ብሉፅ ስለ ዝኾነ ኢና ንዛረብ ዘለና። ዳዊት ክፍሉ ዝበሃል ኣሎ። ነበልባል ኣብ 5000፣ 10000ን፣ ድሕሪ 2 ዓመት፣ 3 ዓመት ብዓለም ደረጃ ሪከርድ ክሰብር ዝኽእል ሰብ። ሚልዮን ኣብርሃም ዝበሃል ኣሎ። ኣዝዩ ብሉፅ። ሄኖስ ሃፍቶም ትማሊ 800 ሜትሮ ዛምቢያ ተሳቲፉ ድመፀ። በቃ መዓት እዮም። ኣዋልድ ኣለዋ። ሄለን ፀጋይ፣ ሽዱሽተ ሸውዓተ መዳልያ ተእቱ ኣብ ዓመት ኣብ 400። ኣገየን ሕጂ ነቲ ናይ ኣዋልድ ዘለና ሃጓፍ ንምሽፋን ከማን ቁሩብ ምንቅስቃሳት ንገብር ኣለና። ስለዚ፣ እዛ ጋንታ፣ ከነዕብያ ኢና። ከምዚኣ ዓይነት ጋንታት ንኸዓብያ፣ ቁፅረን ንኽበዝሕ፣ ምኽንያቱ ካብ ብዙሕ ኢኻ ውሑዳት ብሉፃት ትረክብ እሞ፣ ታራ ወለዲ፣ ታራ ሕብረተሰብ ነዚኦም፣ ውልዶም መንእሰያት እዚኦም ንምሕጋዝን ዝያዳ ንምትብባዕን እንታይ ክኸውን ኣለዎ? እቶም ትኽክለኛታት ጉያ ድደልዩ ኣብ ትኽክለኛታት ከጉይዩ ድኽእሉ ኣሰልጠንቲ ከእትዎም ክኽእሉ ኣለዎም። ንስታዲየም መፅእ ሓደ ቆልዓ፣ ስታዲየም ሲ ልዕሊ 30 40 ኣሰልጠንቲ ኣለና። ስለዚ፣ ኣየናይ ቆልዓ እዩ ምስ ኣየናይ ኣሰልጣኒ ክጎይ ዘለዎ? ወላዲ ይፈልጥኒ። ኣሰልጣኒ ከዓ ድመፀ ምእካብ ጥራይ ይኹን። ንሕና እኮ ሕጂ ኣብ ጋንታና ኣይነእቱን ኢና እውን። ኣብ ጋንታና ሕጊ ኣለና። ሓደ ኣትለት ክመፅእ ከሎ እንታይ ክገብር ከማልእ ኣለዎ ኢና። ክሳብ ጥፍሮም፣ ጨጉሮም፣ ዲሲፕሊኖም፣ ትምህርቶም ኢና ናይ ፈተና ኢና ንከታተል። ስለዚ እቲ ወላዲ ከፅንዕ ክኽእል ኣለዎ። ንባዕሉ ዮቤል እኮ በዓል ዓዲ ጓዕዳድ ዘለዉ ናይ ስፖርቲ ኣሰልጠንቲ እኮ ኣለዉ። ኣብ ብቕዓት ደድመፁ ጥራይ እዮም ግን ዝደልዩ። ከዕብይዎ ስለ ዘይከኣሉ እኮ እዮም ናባና መፂኡ ዓብዩ ዘሎ እዚ ቆልዓ እዚ። በዓል ዳዊት እኮ በዓል ዓዲ ኣቤቶ ብዙሓት ኣሰልጠንቲ ኣለዉ። ንደዓበዩን ተራእዩን ክእክቡ ስለ ዘልዮም። ስለዚ ኣብዚ ሜዳ እውን ሓደ ፀገም ዘለና ዘዝተዓወተ ሰብ እዮም። ስለዚ ክዓብየሉ ዝኽእል ኣሰልጣኒ እንድሕር ዓቢ ኣሎ ኸ ዓወት ኣሎ። ድሕር ዓወት ኣሎ ኸ ግድን ጎይኻ ትዕወት ማለት እኮ ኣይኮነን። ብዲሲፕሊን ተሃኒፅካ ኣካላትካ ምህናፅ እዩ መጀመርያ። ጥዕናኻ ምርካብ እዩ። ብድሕሪኡ እዩ ዓወት ዝመፅእ። ስለዚ ወለዲ ክመፁ ኣለዎም፣ ክከታተሉ ኣለዎም። ከዕብዩ ዝኽእሉ ሰልጠንቲ ከዓ ኣለዉ፣ ብዙሓት ኣለዉ እኮ። ኣብኦም ከእትውዎም ጥራይ እየ ዝላቦ ኣነ። ሃገራዊ ፌደሬሽን ነዚኦም ዓይነት መንእሰያት ዝያዳ ካብዚ ሒዞሞ ዘለዉ ደረጃ ንኸዓቢ፣ ቁፅሮም እውን ንኽስስን፣ ካብዚ ተታሕዘ መደባት ዝያዳ እቲ ውድድራት ንኽበዝሕ እንታይ ክግበር ኣለዎ ትብል? ነዚኦም ከምዚኦም ዓይነት ቆልዑት መተባብዒ ኣዝዩ ኣገዳሲ ነገር እዩ። መተባብዒ ሲ ኣዝዩ ኣገዳሲ ነገር እዩ። ብቐዳማይ ኣብ ዝተገብረ ዓውደ ዘተ እውን ሓደ ካብ ተላዒሉ ዝነበረ ነገራት እዩ። በዓል ዮቤል ሕጂ ክሳብ ሕጂ ዝኩሉ ዓወታት ኣምፂኦም ዝረኸብዎ ነገር የለን። ስለዚ መተባብዒ ኣዝዩ ኣገዳሲ እዩ። ካልኣይ ነገር፣ ነዚኦም ክትሕዝ ተኾንካ ንመን ኢኻ ክትሕዝ ዘለካ? ንኣሰልጣኒኦም ኢኻ ክትሕዝ ዘለካ። ንኣብነት ሲ፣ ብዓለም ለኻዊ ደረጃ ወይ ከዓ ዘመናዊ ኣዘራርባ ክንዛረብ እንድሕር ኮይና፣ ሓደ ኣሰልጣኒ፣ ንክንደይ ሰባት እዩ ከሰልጥን ዝኽእል? ኣነ ንኢዮቤል ሒዘ ኣለኹ፣ ኣርባዕተ ሰብ ሒዘ ኣለኹ። ኣብ ትሕቲኡ ልዕሊ 20 ሰብ ኣለውኒ ዝዓብዩ። ግን ኣርባዕተ ሰብ ኣነ ሒዘ ኣለኹ። ነዞም ኣርባዕተ ሰብ እየ ክቃለስ ዝኽእል ኣነ። 30 ሰብ ከሰልጥን ኣይክእልን እየ ኣነ። ሕጂ እንድሕር ደኣ ከምዚ ኮይኑ ንኢዮቤል ዘርኢት እንድሕር ኣነ ኣብ ደረጃ ዝብፅሖ ኣለኹ፣ ካብዚ ንላዕሊ ንክኸይድ ሃገራዊ ፌደሬሽን ክድግፈኒ ክኽእል ኣለዎ። ብዙሕ ነገራት ናይ መገሻ ዕድላት ክፈጥረልና ክኽእል ኣለዎ። ኢዮቤል ኣብ ዝገሸሉ ኣነ ክገይሽ ክኽእል ኣለኒ ምስኡ። ብዙሕ ነገር እየ ክሕግዞ ዝኽእል። ትሬንካ ንኣብነት ኢዮቤል ሓሚምዋ ዝነበረ ኣብ ኤሮፓ ብሰንኪ ፕሮግራም እዩ ሓሚሙ። ናይ ኢንተርነት ኣክሰስ ኣብዚ ቁሩብ መስመር ስለ ዝኣበየና ኣይሰደድኩሉን ክልተ መዓልቲ ገይረ። ኣብኡ ዝሃብዎ ፕሮግራም ምስ ሰርሐ እዩ እቲ ዘይነበረ ናይ ጅማት ምምንጣስ ኣጋጢምዎ። ስለዚ ኣሰልጣኒ እዩ ገይሸ ነይረ እንተዝኸውን ምስ ሰብ እዚ፣ እሞ ከዓ እቲ ሃገራዊ ፌደሬሽን ፍቓድ ኣይድበን ዘሎ እምበር፣ እቲ ናይ መጓዓዓዚ ገለመለ ኩሉ እቲ ማናጀር እዩ ዝሽፍን። ስለዚ ኣነ ምስኡ ምኻደይ ብዙሕ ነገር እዩ። ሓደ እቲ ቆልዓ ናብ ዘየድሊ መንገዲ ንኸይከይድ ይከታተል እየ፣ ዝምገቦ ይከታተሎ፣ ዝሰርሖ ይከታተሎ። ኣብ ውድድር እውን እንታይ ዓይነት መወዳድርቱ በየናይ ሰዓት፣ ደለዎ እዮም ዝኣትዉ ዘለዉ፣ እንታይ ክገብር ዘለዎም ክነግሮ እየ። በርከ ንክልቲኡ ኣብ ክንደይ ዙር እዩ ገዲፍዎም ከይዱ። ስለዚ፣ ሃገራዊ ፌደሬሽን ካብቲ ክገብሩ ዘለዎ ሓደ ነዞም ከምዚኦም ዘፍርዩ ኣሰልጠንቲ ካባይ ጀሚርካ ምስ ጎይቶም ዕድል ክቦም ክኽእል ኣለዎ። ብድሕሪኡ ከምዚ ክንብሎ ፀናሕና መተባብዒ ክግበር ክኽእል ኣለዎ። ትምህርቲ ብዓብዩ። ስለዚ ንሕና ናይ ኣሰልጠንቲ ሃገራዊ ፌደሬሽን፣ ቃለስ እዩ። ሃገራዊ ፌደሬሽን እውን፣ ዝገብሮ ተራ ቀሊል ኣይኮነን። ግን ዝያዳ ክደፍዓሉ ክኽእል ኣለዎ። ከለሊ ክኽእል ኣለዎ። ኣሰልጠንቲ መን እዮም፣ ጎየይቲ መን እዮም ከለሊ ክኽእል ኣለዎ እምበር ብሓፈሽኡ ገብር እዩ። ብድሕሪኡ እቲ ዝድለ ዓወት ኣብ ሓፂር ግዜ ክንበፅሖ ንኽእል ኢና። ኣንተ ወይ ትንክፍ ኣቢልካ ነርካ፣ ታራ ኤርትራውያን ኣብ ደገ እንታይ ክኸውን ኣለዎ ንምትብባዕ እዞም መንእሰያት እሞ ብመንገዲ እዚ ሲነማ ሰመረ ቻነል ጌርና ከዓ መልእኽቲ ናብኣቶም ክነመሓላልፍ። ቀዲምና ከነመስግኖም ኢና ንዘሊ። ኩሉ ግዜ ኤርትራዊ ብደገ ዘሎ ምሳና እዩ። ንኣብነት፣ ዓሚ ሃገራዊት ጋንታ ሒዘ ታንዛንያ ዝኸድኩሉ ምሳይ ኣብ ታንዛንያን ዘለዉ ኤርትራውያን ካብ መጀመርያ ክሳብ መወዳእታ ክመስግኖም ደሊ። ኣብ ጎንና በዓል ሰላም፣ ብዙሓት እዮም። በቃ ንመን ዘኪሮም፣ በዓል ዶክተር ብዙሓት እዮም፣ ብዙሓት ኣመስግኖም ደሊ። ኩሉ ግዜ ምሳና እዮም። ዋላ በዓል ዶክተር ኣብ ዛምቢያ ዘሎ ታንዛንያ መፂኡ ኣብ ደዘራርበና ዝነበረ ግዜ ንሕና ክንሕግዝ ንኽእል ኢና፣ እቲ መንገዲ እዩ ይብል ነይሩ። ስለዚ ንሕና ነዞም ኣብዚ ዘለና ሲ ንኣብነት ሃገራዊት ጋንታ በፂሓ ክትመፅእ ከላ ሃገራዊ ፌደሬሽን ምስቲ ናይ ሃገር ዓቕሚ ምርኣይ ብዙሕ ወፃኢታት እዩ ዝገብር። 1000 ዶላር እንድሕር ንሓደ ሰብ ኣየር ትኬት ከፊሉሉ፣ ኣበል ከዓ እንድሕር 15 ዶላር ንመዓልቲ ሂብዎ፣ እሞ ን20 ሰብ ኣዝዩ ምስቲ ናይቲ ዓድና ዓቕሚ ከቢድ እዩ። እቲ ኣብ ደገ ዘሎ ኣሕዋትና ግን ምስቲ ዘለዎም ኩሉ ደኣልይዎ ኣብዚ ዝገብርዎ ንፈልጦ እንዲና፣ ንሃገር ዝገብርዎ ንፈልጥ፣ ንሕብረተሰብ ዝገብርዎ ንፈልጥ ኢና። ምስኡ ኣቀራቕር ኣቢሎም ግን ነዞም ከምዚኦም ዓይነት ኣትለታት ሓገዝ ብጣዕሚ እዩ ዘገድሰና። ብኩሉ ነገር፣ ዋላ ብሞራል፣ ዋላ ብንዋት። ንኣብነት ሓደ ኤርትራዊ ክልተ ጫማ ክሰደልካ ክእል እዩ። ሓደ ኤርትራዊ ቱታ ክሰደልካ ክእል እዩ። ሓደ ኤርትራዊ ሰዓት ክሰደልካ ክእል እዩ። ሓደ ኤርትራዊ እውን እስከ ናይ ሓደ 6 ወርሒ ቁርሲ ክኸፍለልካ ክእል እዩ። ብዚ ማሕበር ገይሮም ጋንታ እውን ክገብሩ ክእሉ እዮም። ኣብዚ ንዓና ብጣዕሚ መሰረታዊ ነገር በዚ ሲኔማ ሰመረ እውን ከመሓላልፎ ዝደሊ መልእኽቲ ኣብ ደገ ዘለዉ ንኣብነት ኣብ ስቶክሆልም ዝቕመጡ ኣለዉ፣ ኣብ ፍራንክፈርት ዝቕመጡ ከተማታት፣ ናይ ፍራንክፈርት ጋንታ ንምንታይ ኣብዚ ዘይትመስረት? በዞም ኣብ ዘለና ኣሰልጠንትን በዞም ጎየይትን ሓንቲ ጋንታ ትመስረት። ፖኬት ማኒ ወርሓዊ ግበረላ፣ ክዳን ግበረላ። ኣትሌቲክስ ዝወሓደ ወፃኢ እዩ ዘድልዮ። ንኩዕሶ ክትገብር ተኾንካ ንኣብነት ብናይ ዓድና እንድሕር ክንዛረብ ኮይና ግደፎ ናይ ምዕቡል እሞ ልዕሊ 1 ሚልዮን ባጀት እዩ ዘድልየካ ቀዳማይ ዲቪዥን ክትፃወት። ኣብ ኣትሌቲክስ ግን ንሓንቲ ጋንታ ንኸተኺዳ ንዓመሲ 200,000 ከማን ኣይትውድእን ኢኻ። ደሞዝ ጌርካ እየ ዝዛረብ። ስለዚ እዞም ኣብ ደገ ዘለዉ ኤርትራውያን ተወዲቦም ብዘይ ጋንታታት ተሪፍና ዘለና ኣምባሳደራት ክኾኑ ዝኽእሉ ኣትለታት ብሰንኪ ቁጠባ፣ ብሰንኪ ስእነት ጫማ፣ ብሰንኪ ስእነት ሓገዝ ዝጠፍኡ ዘለዉ ቆልዑ ክሕግዝዎም፣ ዘለዎ ብንዋት ዘይብሉ ብሞራል ባይታ ፈጢርልና ኣሎ። ኣሰልጠንቲ ኮፍ ኢልና ኣለና። ብዙሕ ዕድላት ይግበረልና ኣሎ። ዋላ እኳ እንተጎደለና ምስ ዘሎ ኩሉ ኩነታት ናይ ሃገርና ብዙሕ ጸጋ ኣለና ንሕና። ግን እዚ ክደፍኣና ዝኽእል ጸጋ ካብ ኣብ ደገ ዘለዉ ኤርትራውያን ኢና ንሕና። ስለ ጸቒጠ ክዛረባ ዝደሊ ከነሐጉሰኩም ኢና፣ ንፈትወኩም ኢና፣ ኣብ ጎንኹም ኢና። ከምቲ ንስኹም ኣብ ጎንና ዘለኹም ንእሽተይ ሓገዝ ከዓ ንደሊ ኣለና ካባኹም ጥራይ ክብሎም ንደሊ።